ሰላም ሰላም ተኸታተልቲ ኮራል ሚድያ። ኣብዛ ብዛዕባ ታሪኽን ሕሉፍ ፍጻሜታትን እትትርኽ መቓልሕ ሕሉፍ እትብል ንኡስ መደብ ዝተፈላለዩ ትሕዝቶታት ሒዝናልኩም ክንቀርብ ኢና። ሎሚ ከም መጀመሪ መደብና ትኾነና ብዛዕባ ሓደ ሰብ ኢና ክንዛረብ። ብጭካኔኡ መወዳድርቲ ኣልቦ ክንሱ በቲ ዝገበሮ ጭካነ ግና ኣብ ዓለም ተዘኪሩ ዘይፈልጥ ሰብ። ሂትለር እቲ ኣብ ዓለም ዝጨከነ ሰብ 2 ሚልዮን ሰባት ክቐትል እንከሎ፣ እዚ ሰብ እዚ ግና ልዕሊ 15 ሚልዮን ሰባት ኣብ ግዜ ንግስነቱ ብጭካነ ቀቲሉ። ንጉስ ቤልጁም ዳግማዊ ሌኦፖልድ። Hitler kills 2 million white people. He is the most evil man that ever lived. Leopold kills 20 million Africans. He still does not appear on the list of the most wicked people that ever lived on the earth. There must be something wrong with this narrative. Totally something wrong with that narrative. It can be right by day, by night, by numbers, by mathematics, by ethnography. It cannot be right that the whole world watches the massacre of black people and says nothing. ቤልጁም ብደም ዝተለኽየ መግዛእታዊ ምልኪ ዝብል ቃል ምስ ሰምዑ ዝበዝሑ ሰባት ዝሓስብዋ ናይ መጀመርታ ኤውሮጳዊት ሃገር ዘይክትከውን ትኽእል እያ። ብታሪኽ እታ ንእሽቶ ሃገር ካብ ኢሰብኣውነት ዝፍጸሙ ገበናት ንላዕሊ ብቢራ ኣዝያ ፍልጥቲ ሃገር እያ ነይራ። ሓደ እዋን ግን ኣብ ጥርዚ ኤውሮጳዊ ሃጸይነት ኣብ ኣፍሪቃ ንጉስ ቤልጁም ሌኦፖልድ ዳግማዊ ኣዝዩ ሰፊሕን ጨካንን ውልቃዊ ሃጸያዊ ግዝኣት ዘካየደሉ እዋን ንገበናት ናይቶም ዝኸፍኡ ውልቀ መለኽቲ መበል 20 ክፍለ ዘመን ከይተረፈ ዝወዳደር ዋላ እውን ዝሓለፈ ታሪኽ ፈጸመ። ንኣስታት 30 ዓመታት ኮንጎ ከምቲ ደቡብ ኣፍሪቃ ወይ እስጳኛዊት ሳህራ ዝነበራሉ ኣገባብ ስሩዕ መግዛእቲ ናይ ሓደ መንግስቲ ኤውሮጳ ዘይኮነት፣ ንዕላማ ውልቃዊ ሃብቲ ከም ናይ ብሕቲ ንብረት ናይዚ ሓደ ሰብኣይ ኮይና ትመሓደር ነይራ። ብዛዕባ መንእሰይ ሊዮፖልድ ዳግማዊ ኣብ መጻኢ ብጃምላዊ ቀታሊ ክኸውን ከም ዝኽእል ዝሕብር ነገር ኣይነበረን። ኣብ 1835 ዓመተ ምህረት ወራሲ ዝፋን ቤልጅም ኮይኑ ዝተወልደ ሊዮፖልድ ሓደ ኤውሮጳዊ መስፍን ቅድሚ ናብ ዝፋን ንእሽቶ ሃገር ምድያቡ ክገብሮ ትጽቢት ዝግበረሉ ኩሉ ነገራት ምምሃር፣ ምዝዋርን ምትኳስን፣ ኣብ ስነ ስርዓት መንግስቲ ምክፋል፣ ኣብ ልዕሊ ሰራዊት ናይቲ ሃገር ምሻም፣ ንሓንቲ ኦስትርያዊት ልእልቲ ምምርዓው ወዘተ እናገበረ ዝዓበየ ሰብ እዩ። ሊዮፖልድ ዳግማዊ ኣብ 1895 ዓመተ ምህረት መንበረ ስልጣን ሒዙ። ድሕሪ እቲ ኣብ ዝቐጸሉ ሒደት ዓሰርተ ዓመታት ነታ ሃገር ዲሞክራሲያዊት ዝገበረ ብዙሕ ሰውራታትን ጽገናታትን ቤልጂማውያን ካብ ንጉሶም ዝጽበይዎ ብልኡም ዝኾነ መንገዲ ይገዝእ ነበረ። ብርግጽ እቲ መንእሰይ ንጉስ ሊዮፖልድ ብሓቂ ንቤልጅም ከም ኩለን ዓበይቲ ሃገራት ኣብ ምህናጽ ናይ ወጻኢ ሃጸያዊ ግዝኣት ንኸእትዋ ኣብ ልዕሊ ሴኔት ኣዝዩ ልዑል ዝኾነ ጸቕጢ ይገብር ነበረ። ንሱ ከም መብዛሕትኦም ኣብ ግዜኡ ዝነበሩ መንግስታውያን ዕቤት ሓደ ህዝቢ ምስቲ ካብ መግዛእቲ ኢኳቶርያል ክምንዝዖ ዝኽእል መጠን ገንዘብ ብቐጥታ ዝመጣጠን ምዃኑ ኣሚኑ፣ ካልኦት ሃገራት ቅድሚ ናብኡ መጺአን ክወስዳ ምፍታነን ቤልጅም ብዝተኻእለ መጠን ኣቐዲማ ኣብቲ ዞባ ኢድ ክህልዋ ይደሊ ነበረ። እቲ ነገር ፈለማ ብ1866 ዓመተ ምህረት ንፊሊፒንስ ካብ ንግስቲ ኤልዛቤላ ዳግማዊት ናይ እስጳኛ ክረኽባ ፈተነ። እንተኾነ ኤልዛቤላ ኣብ 1868 ዓመተ ምህረት ምስ ተኣልየት እቲ ዝሓልሞ ዝነበረ በኒኑ ተረፈ። ካብ ሽዑ ጀሚሩ ድማ እዩ ብዛዕባ ኣፍሪቃ ክዛረብ ዝጀመረ። ብ1878 ዓመተ ምህረት ሄንሪ ስታሊን ኣብ ውሽጢ ጫካ ኮንጎ ምስ ዶክተር ሊቪንግስተን ተራኸቡ። ኣህጉራዊ ፕረስ ንክልቲኦም ጀጋኑ ኣብ ማእከል ዝጸልመተ ኣፍሪቃ ደፋራት ዳህሰስቲ ብምባል ሰመይዎም። ኣብቲ ትንፋስ ዘይብሉ ጋዜጣታት ዝሕተማሉ ዝነበረ እዋን፣ ወፍሪ ናይዞም ክልተ ሰባት ምስቲ ኣብ ኮንጎ ንመጀመርታ እዋን ዝተገብረ ዳህሳስ ብምንባሩ ዘይተባህለ ኣይነበረን። ክልቲኦም ኣውፈርቲ ቅድሚ ምራኸቦም ሒደት ዓመታት ዳግማዊ ሊኦፖልድ ዳህሳስ እቲ ኣህጉር ክገብር ኢሉ ንምውዳብን ንምዋልን ኣህጉራዊ ማሕበር ኣፍሪቃ ዝብል ውዳበ ኣቑሙ ነይሩ። ብወግዒ እዚ ውድብ ናይ ሓደ ዓይነት ኣህጉራዊ ገባሪ ሰናይ ትካል እዩ ነይሩ። ኣብኡ እቲ ገባሪ ሰናይ ዝበሃል ንጉስ ንደቂ ሰባት በረኸት ክርስትና ዝሃቦም እዩ ብምባል ዝተፈላለዩ ክዳውንትን ሞተርን ነቲ ህዝቢ ይዕድል ነበረ። ስታሊንን ሊቪንግስቶንን ዝገበርዎ ወፍሪ ነቲ ዝናብ ዝዘንበሉ ጫካን ወከልቲ ንጉስ ኣብቲ ቦታ ተረኦም ንክጻወቱ ዓቢ ግደ ነይርዎ። እዚ ንጉስ ሊዮፖልድ ዳግማዊ ንኣፍሪቃውያን ናብ ሓደ ደረጃ ምዕባለ ንምእታው ይሰርሕ ኣሎ ዝብል ተንኮል ካብቲ ክገብሮ ዝግብኦ ኣዝዩ ዝነውሐ ግዜ ሰሪሑን እቲ ንጉስ ብዘስሕቕ መንገዲ ናጻ ሃገር ኮንጎ ዝብል ስም ዝተዋህበ ምጉት ኣብ 1885 ኣብ ጉባኤ በርሊን ብወግዒ ኣፍልጦ ከም ዝረክብ ገይሩ። ሊዮፖልድ ዳግማዊ ከም ካልኦት ኤውሮጳውያን ሃገራት ብዝገብርኦ ንምስፍሕፋሕ ካቶሊካዊ ናይ ክርስትና እምነት ከም ሓደ መሳርሒ እዩ ተጠቂሙሉ። ድሕሪ ግዜ ግን እቲ ምስፍሕፋሕ ናይ ሃይማኖት ኣቋሪጹ ናብ ካልእ ዕላማ ተሰጋጊሩ። ነቲ ዕላምኡ ክሃርም ድማ ርህራሄ ብዘየርኢ መንገዲ እዩ ነይሩ። ንብዙሓት ሰባት ብምቕታልን ነቶም ዝተረፉ ድማ ወርቂ ብምኹዓት ከም ዝዳኸሙ እናገበረ ስኒ ሓርማዝ ንምርካብ ሓራምዝ ከም ዝቕተሉ፣ ነቲ ዱር ዝኾነ መበቆል ዓዶም ኣግራብ ተቖሪጹ ከም ዝመርስ ብምግባር ጎማታት ዘፍሪ ትካል ከም ዝትከል ገበረ። መንግስቲ ቤልጅየም ሊዮፖልድ ዳግማዊ ነዚ ሰብኣዊ ዝብል ናይ ኣስተሓቃሪ ኣመር ዘለዎ ፕሮጀክት ዘድሊ ርእሰ ማል ኣለቂሕዎ። ነቲ ዕዳ ምስ ከፈሎ ከም ቃል ዝኣተዎ መሰረት 100% ካብቲ መኽሰብ ብቐጥታ ናብኡ ከም ዝኸይድ ተገይሩ። እዚ መግዛእቲ ቤልጅየም ኣይነበረን፣ ናይ ሓደ ሰብኣይ ግዝኣት እዩ ዝነበረ። ብሓፈሻ መግዛእቲ ዝገብሩ ሰባት ነቲ መግዛእቲ ንምጥንኻርን ንምቁጽጻርን ዝተፈላለየ ዓመፅ ክጥቀሙ ኣለዎም። ኣብ ባይታ ዘሎ ነገራት ንምቁጽጻር ገዛእቲ ዝደልይዎ ንምርካብ ዝያዳ ዓመፅቲ ክኾኑ ኣለዎም። ኮንጎ ፍሪ ስቴት ኣብ ዝነበረትሉ 25 ዓመታት ግና ንኻልኦት ሃፀያዊ ሓይልታት ኤውሮጳ ከይተረፈ ዘስካሕክሕ ሓድሽ መለክዒ ጭካነ እዩ ተራእይዋ። ሊዮፖልድ ምስቲ ናይቲ ከባቢ ሓይልታት መዝነት ምግባር እዩ ነቲ ምስፍሕፋሕ ጀሚርዎ። ካብዚኦም እቲ ቀንዲ ዓረብ ነጋዳይ ባሮት ቲፑ ቲፕ እዩ ነይሩ። ጉጅለ ቲፕ ኣብ መሬት ርኡይ ህላወ ስለ ዝነበሮ ስሩዕ ጽዕነት ናይ ባሮት ስኒ ሓርማዝ ናብ ገማግም ባሕሪ ዛንዚባር የውርድ ነበረ። በዚ ድማ ቲፕ መወዳድርቲ ሊዮፖልድ ዳግማዊ ገበሮ። ንጉስ ቤልጅየም ኣብ ኣፍሪቃ ባርነት ከም ዘብቅዐ ብምምሳል ድማ ንዝኾነ ዝርርብ ውዱቕ ገበሮ። እዚ ከምዚ ኢሉ እናሃለወ ዳግማዊ ሊዮፖልድ ኣብ መወዳእታ ንቲፕ ኣብቲ ንጉስ ኣብ ምዕራባዊ ዞባታት ዝገበሮ መግዛእቲ ኢድ ስለ ዘየእተወሉ ኣመሓዳሪ ኣውራጃ ገይሩ ሸሞ። ቲፕ ነቲ ዝነበሮ ስልጣን ተጠቂሙ ንግዲ ባሮትን ሃድን ስኒ ሓርማዝን ኣዕብዩ። ነዚ ባርነት ክሰብሮ ድማ እቲ ብሓፈሻ ጸረ ባርነት ዝኾነ ህዝቢ ኤውሮጳ ኣብ ልዕሊ ሊዮፖልድ ዳግማዊ ጸቕጢ ክገብር ጀመረ። እቲ ንጉስ ኣብ መወዳእታ ነዚ ብዓናዊ መንገዲ ገበሮ። ኣብ መላእ እቲ ኣብ ጥቓ ሪፍት ቫሊ ዝርከብ ጽዑቕ ህዝቢ ዝነበረሉ ከባቢታት ኣንጻር ሓይልታት ቲፕ ንምውጋእ ውክልና ሰራዊት ኮንጋውያን ዕሱባት ኣለዓዒሉ። ድሕሪ 2 ዓመት ደማዊ ውግእ ድማ ክግመት ዘይከኣል ቁጽሪ ሞትን ቲፕን ብጾቱን ካብቲ ቦታ ከም ዝባረሩ ተገብሩ። ሊዮፖልድ ዳግማዊ ድማ ሙሉእ ሙሉእ ነቲ ቦታ ኣብ ትሕቲ ቁጽሩ ኣእተዎ። እቲ ሜዳ ካብ ተቐናቐንቲ ምስ ተጸርገ ንጉስ ሊዮፖልድ ዳግማዊ ዳግማይ ሰባት ብምውዳብ ፎርስ ፓብሊክ ዝበሃል ጉጅለ ጎበጥቲ ብምውዳብ ኣብ መላእ መግዛእቲ ድሌቱ ብጭካነ ዝተሓወሶ መንፈስ ንምግባር ተበገሰ። ነፍሲ ወከፍ ኣውራጃ ስኒ ሓርማዝ፣ ወርቂ፣ ኣልማዝ፣ ጎማ ከምኡውን ካልእ እቲ መሬት ዘለዎ ዝኾነ ናይ ጥረ ነገር ሃብቲ ንምፍራይ ኮታ ነይርዎ እዩ። ዳግማዊ ሊዮፖልድ ኣመሓደርቲ ብኢዱ ይመርጽ ነበረ። ነፍሲ ወከፎም ድማ ኣብ ልዕሊ ግዝኣቶም ምልካዊ ስልጣን ይወሃቦም ነበረ። ነፍሲ ወከፍ በዓል ስልጣን ሙሉእ ሙሉእ ብኮሚሽን ይኽፈል ነበረ። ብኸምዚ ድማ ነቲ ሓመድ ብዝለዓለ ዓቕሙ ንኽዝመት ዓቢ ድርኺት ነበሮ። ኣመሓደርቲ ንብዙሓት ተወለድቲ ኮንጎ ናብ ሕርሻዊ ዕዮ ብሓይሊ ኣእትዮሞ። ቁጽሪ ዘይተፈልጠ ዜጋታት ድማ ኣብ ትሕቲ መሬት ኣገዲዶም ኣብ ዕድናታት ክሳብ ሞት ሰሪሖም። እዞም ኣመሓደርቲ ኣንጻር ጉልበት ባሮት ሰራሕተኛታቶም ንባህራዊ ጸጋታት ኮንጎ ብኢንዱስትሪያዊ ዓቕሚ ዘሚቶሞ። እዞም ኣመሓደርቲ ስኒ ሓርማዝ ዘምጽኡ ወይጦታት ኣብ ሰፊሕ ሃድን ኣወፊሮም ከይኣኽሎም ነቶም ኤውሮጳውያን ኣብቲ ቦታ ዝነብሩ ስፖርታዊ ሃድን ክገብሩ ኣፍቀዱሎም። ሃደንቲ ነዚ ብባቱ ዝፍለጥ ሜላ ኣብ ዘመነ ቪክቶርያ ብሰፊሑ ይጥቀሙሉ ነበሩ። ንሙሉእ ስነ ህይወት ካብ ዓበይቲ እንስሳታት ዘገዳም ጀሚሩ ባዶ ክገብር ዝኽእል ሓደገኛ ዓይነት ሃድን እዩ ነይሩ። ኣብ ግዜ ንግስነት ሊዮፖልድ ዳግማዊ እቲ ፍሉይ እንስሳ ዘገዳም ናይ ኮንጎ ዳርጋ ብዝኾነ መንገዲ ክተሓዝን ብፍቓድ ሃድን ዝኸፈለ ክህደንን ንስፖርታዊ ቅትለትን ቁሉዕ እዩ ነይሩ። ኣብ ካልእ ቦታታት ድማ ንዝተፈላለየ መዓላ መታን ክውዕል ነቲ ብኣግራብ መሊኡ ዝነበረ በረኻ ኮንጎ ከም ዝበርስ ብምግባር ነተን ኣብቲ ዱር ፋሕ ፋሕ ኢለን ህይወተን ዘመሓድራ ዝነበራ ዓድታት ኣዝዩ ዓቢ ዕንወት ወረደን። ስስዐ ሓለፍቲ ኮንጎ ግን ዶብ ኣይነበሮን። ንዕኡ ንምምጋብ ዝኸድዎ ርሕቀት እውን ተመሳሳሊ ጽንፈኛ እዩ ነይሩ። ከምቲ ክሪስቶፈር ኮሎምበስ ቅድሚ 400 ዓመት ኣብ ሂስፓንዮላ ዝገበሮ፣ ሌኦፖልድ ዳግማዊ ኣብ ልዕሊ ነፍሲ ወከፍ ኣብ ግዝኣቱ ዝነብር ሰብኣይ ንጥረ ነገራት ዘፍርዮ ኮታ ኣንበረሉ። ዋላ ሓንሳእ እውን እንተኾነ ንኮታ ስኒ ሓርማዝ ወርቅን ከማልኡ ዘይከኣሉ ደቂ ተባዕትዮ ምቑራጽ ኣካላት ብፍላይ ናይ ኣእዳውን ኣእጋርን የጋጥሞም ነበረ። እቲ ሰብኣይ ዳግማይ ዕድል ተዋሂቡ ንክሰርሕ ክልቲኡ ኣእዳው እንተ ደኣ ኣልይዎ፣ ደቂ ተባዕትዮ ፎርስስ ፓብሊክ ኣእዳው በዓልቲ ቤቱ ወይ ደቁ ይቖርጹ ነበሩ። እቲ ንጉስ ዝሰርሖ ዘስካሕክሕ ስርዓት ብዙሕ ኣፍልጦን ኣቃልቦን ክወሃቦ ኣይከኣለን። ብፍላይ ምስቲ ኣብ ኤስያ ኣብ መንጎ ሞንጎላውያን ዝተላዕለ ዕግርግር ክዛመድ እንከሎ፣ ኣብ ኮንጎ ዝተገብረ ግፍዒ ጸማም እዝኒ እዩ ተዋሂብዎ። ኣብ 1885 ዓመተ ምህረት ኣብ ኮንጎ ፍሪ ስቴት ክንደይ ሰባት ከም ዝነበሩ ዝፈልጥ ሰብ የለን። እንተኾነ ግን እቲ ሰለስተ ዕጽፊ ናይ ቴክሳስ ዝዓቖኑ ከባቢ እትውንን ሃገር ከም ምዃና መጠን ቅድሚ መግዛእቲ ብግምት ክሳብ 20 ሚልዮን ህዝቢ ነይርዋ ክኸውን ይኽእል እዩ። ኣብቲ ብ1924 ዓመተ ምህረት ዝተገብረ ቆጸራ ህዝቢ እቲ ኣሃዝ ናብ 10 ሚልዮን ወሪዱ ነይሩ። ማእከላይ ኣፍሪቃ ኣዝዩ ርሑቕ ስለ ዝኾነ እቲ መሬት ንምስጋር ኣዝዩ ኣጸጋሚ እዩ። በቲ ኣብቲ ግዜ እቲ ዝተገብረ መጽናዕቲ ዓቢ ዋሕዚ ስደተኛታት ከም ዘጋጠመ ዝገልጽ የለን። በዚ እምበኣር ኣብቲ ግዜ እቲ ኣብቲ መግዛእቲ ዝጠፍኡ ምናልባት 10 ሚልዮን ዝኾኑ ሰባት ሞይቶም ክኾኑ ይኽእሉ እዮም። ኣብ መወዳእታ እዚ ኣብ ኮንጎ ፍሪ ስቴት ዝግበር ዝነበረ ጭካነ ናብ ደገ ዓለም በጽሐ። ሰባት ነቲ ኣብ ሕቡራት መንግስታት ኣመሪካን ብሪጣንያን ሆላንድን ዝነበረ ተግባራት ይቃወምዎ ነበሩ። ኩለን ብኣጋጣሚ ናይ ገዛእ ርእሰን ጥቕማዊ መግዛእቲ ናይ ዝተፈላለያ ሃገራት ጸጋታት እናሓደጋ የመሓድራ ስለ ዝነበራ ምስ ሌኦፖልድ ዳግማዊ ንመኽሰብ ይወዳደራ ነበራ። ኣብ 1908 ግና ሌኦፖልድ ዳግማዊ መሬቱ ንመንግስቲ ቤልጁም ካብ ምሃብ ሓሊፉ ካልእ ኣማራጺ ኣይነበሮን። መንግስቲ ብኡ ንብኡ ገለ ገለ ናይ መመላኽዒ ጽገናታት ኣተኣታትዩ፣ ንኣብነት ሲቪላት ኮንጎ ብዘይ መደብ ምቕታል ብቴክኒካዊ መዳይ ዘይሕጋዊ ኮይኑ፣ ኣመሓደርቲ ድማ ካብ ስርዓት ኮታን ኮሚሽን ወጺኦም ናብ ደሞዝ ዘውህብ ስርዓተ ክፍሊት ተሰጋገሩ። መንግስቲ እውን ስም ናይታ ግዝኣት ናብ ቤልጂማዊት ኮንጎ ቀየሮ። እዚ ነገር እዚ ግን ንምሉእ ፍታሕ ዘምጽእ ኣይነበረን። መሊሱ ደኣ ኣብ ኮንጎ ንዓመታት ምግራፍን ምቑራጽ ኣካላትን ቀጸለ። ክሳብ ናጽነት 1971 ድማ ብኸምዚ ኣገባብ ቀጸለ። ልክዕ ከምቲ ብዙሓት ዓበይቲ ሰባት ሕማቕ ቁልዕነት ንምስዓር ዝጽገሙ፣ ዲሞክራሲያዊት ሪፓብሊክ ኮንጎ እውን ክሳብ ሕጂ ነቲ ብቐጥታ ብመግዛእቲ ንጉስ ሌኦፖልድ ዳግማዊ ዘስዓቦ ስንባደ ክወጸላ ኣይከኣለን ዘሎ። እቲ ቤልጁም ንመግዛእታዊ ኣመሓደርቲ ዘቐመጠቶ ብልሹው ናይ ኮሚሽን ናይ ቦናስን ስርዓት ዋላ መግዛእቲ ኤውሮጳ ምስ ከዱ እውን ጸኒሑ እዩ። ኮንጎ ድማ ክሳብ ሕጂ ቅኑዕ መንግስቲ ኣይረኸበትን ዘላ። ኣብ 1990ታት ዓመተ ምህረት ብዓቢ ኲናት ኣፍሪቃ ዝፍለጥ ኲናት ኣብ ሃገራ ተኻየደ። ኣብዚ ኲናት ምናልባት 6 ሚልዮን ሰባት ክቕተሉ እንከለዉ፣ ብዙሓት እውን ካብ መረበቶም ከም ዝመዛበሉ ገይሩ እዩ። እዚ ድማ ድሕሪ ካልኣይ ኲናት ዓለም ዝዓበየ ምፍሳስ ደም ዝተረኣየሉ ኲናት እዩ። እዚ ቃልሲ እዚ ንመንግስቲ ኪንሻሳ ኣብ 1997 ዓመተ ምህረት ብማዕረ ደም ዝጸምአ ምልካዊ ስርዓት ክግልብጦ ተራእዩ። ወጻእተኛታት ሃገራት ክሳብ ሕጂ ንዳርጋ ንኹሉ ተፈጥሮኣዊ ሃብቲ ኮንጎ ይውንንኦ እየን። ናይታ ሃገር ጸጋታት ብዓቃቢ ሰላም ሕቡራት ሃገራትን ዝተቖጽሩ ንኡሳን ወተሃደራት እናተሓለዋ ይምዝምዝኦ። ዳርጋ ኩሉ ሰብ ኣብታ ሃገር ኣብታ ብትርብዒት ማይል ኣብ ምድሪ ዝያዳ ሃብታምን ሕቡእ ጸጋታትን እትውንን ሃገር ዝነብር እኳ እንተኾነ፣ ኣብ ተስፋ ቆራጽነትን ድኽነትን እዩ ዝነብር። ህይወት ሓደ ኣብ ዘመናዊት ዲሞክራሲያዊት ሪፓብሊክ ኮንጎ ዝነብር ሰብ ምስ ሓደ ካልእ ኣመሪካዊ ዜጋ ምስ እተወዳድሮ፣ ቀዳማይ፣ ኣብ ዕሸል ዕድሚኡ ናይ ምሟት ተኽእሎ ብ12 ዕጽፊ ይዛይድ። ካልኣይ፣ ናይ ብህይወት ናይ ምንባር ዕድሚኡ ብ23 ዓመት ይሓጽር። ሳልሳይ፣ 99.24 ሚእታዊት ዝወሓደ ገንዘብ ይገብር። ራብዓይ፣ ኣብ ክንክን ጥዕና ብ99.83 ሚእታዊት ዝውሕድ ወጻኢታት ይገብር። ሓምሻይ፣ ብ83.33 ሚእታዊት ዝያዳ ብኤችኣይቪ ናይ ምልካፍ ተኽእሎ ኣለዎ። ንጉስ ቤልጁም ነበርን ንእተወሰነ እዋን ዝዓበየ ወናኒ መሬት ዓለምን ዝነበረ ሊኦፖልድ ዳግማዊ፣ ኣብ መበል 44 ዓመት ዝኽሪ ናይ ንግስነቱ ኣብ ታሕሳስ 1909 ዓመተ ምህረት ድሕሪ ምቕባሉ ብሰላም ዓሪፉ። እዚ መሰረት ውድቀት ሃብታም ትሕዝቶ ዘለዎ ሃገረ ኮንጎ ዝኾነ ሰብ፣ ክሳብ ሕጂ በቲ ኣብ ልዕሊ ህዝቢ ኮንጎ ዝተኸተሎ ኣረሜናዊ ተግባር ዘይኮነ ዝዝከር፣ ንሃገሩ ቤልጁም ብዝገበሮ ዓበይቲ ውርሻታት፣ ብገንዘቡ ዝሃቦም ጸጋታት እዩ ዝዝከር። ሽሕ እኳ ዓለም በቲ ንሳ ዝመስላ ንታሪኽ ክትጨውዮ እንተፈተነት፣ ምስ ግዜ ዘይቅላዕ ሓቂ ግን የለን። ስለዚ ህዝቢ ኮንጎ እዚ ሕጂ ኣጋጢምዎ ዘሎ ጸገማት ምስ ግዜ ተቐንጢጥሉ ወናኒ ጸጋታቱ ክኸውን፣ ነቲ መሰረት ዕንወቱ ዝኾነ ሰብ ክፈልጥ ይግባእ። ሎሚ ዘቕረብናልኩም ትሕዝቶ ነዚ ይመስል ነይሩ። ከም ልሙድ ዝተፈላለየ ርእይቶታትኩም ኣብ ቦታ ኮመንት ክንጽበ ኢና። ነዚ መደብ እንተፈቲኹሞ ድማ ላይክ፣ ሼር ብምግባር ኣብ ዕቤት እዚ መደብ ተራኹም ክትጻወቱ ንላቦ። ብኻልእ ትሕዝቶ ክሳብ ንምለሰኩም ሰሰናዩ።